ሰላም፣ ከመይ ኣምሲኹም ዝኸበርኩም ሰማዕትና? ሎሚ ሰሉስ ምሸት ዝተዳለወ ዜና እንሆ። ኣንባቢ ዜና ዳናይት ተስፋዝጊ። ብቐንዲ ነጥብታቱ ክፍልም። ኣብ ኣንቶረ ተሳታፍነት ተምሃሮ ኣብ መኣዲ ትምህርቲ ዘተባብዕ ዕቤት ተመዝጊቡ። ኣብ ደንጎሎ ብኮም ዝሰላሰል ምዕቃብ ማይን ሓመድን ኣድማዒ ውጽኢት ይርከቦ ኣሎ። ኣብ ካሜሩን ብውሕዱ 80 ተምሃሮ ብዕጡቓት ከም እተጨውዩ ተገሊጹ። ጣሊባን ብውሕዱ 30 ወተሃደራት ኣፍጋኒስታን ከም ዝቐተለ ኣፍሊጡ። ዝርዝራት ዜና። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ኣንቶረ እትርከብ ናይ መባእታን ማእከላይን ደረጃ ቤት ትምህርቲ ደጀን፣ ብዝሒ ተምሃሮኣ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 8 ሚእታዊት ዕቤት ኣመዝጊቡ። ርእሰ መምህር እታ ቤት ትምህርቲ መምህር ሃብተ ሚካኤል ምናሴ ንኤሪና ኣብ ዝሃቦ ሓበሬታ፣ እቲ ዝተመዝገበ ዘተባብዕ ዕቤት ውጽኢት ምጥርናፍ ቁሸታትን ቀጻሊ ጎስጓሳትን ከም ዝኾነ ገሊጹ። እታ ቤት ትምህርቲ ካብ ዓድታት ታሕታይን ላዕላይን ኣንቶረ፣ ኩርባዮ ዴዳ፣ ኩርባዮ ደቂ ሸሓይ፣ ኣውቴት፣ ከምኡውን ካብ ተኮዝን ቦሮፋይን ንዝመጹ ተምሃሮ ኣገልግሎት ትህብ ከም ዘላ ዝሓበረ መምህር ሃብተ ሚካኤል፣ ምስ ምውሳኽ ቁጽሪ ተምሃሮ ጉዳይ መምህራንን መምሃሪ ክፍልታትን ቆላሕታ የድልዮ ከም ዘሎ ሓቢሩ። ነቲ ጸገም ግዝያዊ ፍታሕ ንምምጻእ ህዝቢ፣ ደቂ ዓዲ፣ መምህራን ብምቑጻርን ተወሰኽቲ ዳሳት ብምስራሕን ኣበርክቶ እኳ ይገብር እንተሎ፣ እዚ ግን መሰረታዊ ፍታሕ ዘምጽእ ስለ ዘይኮነ፣ ዝምልከቶም ኣካላት ህጹጽ ፍታሕ ክገብርሉ ተማሕጺኑ። ኣባል ኮሚቴ ወለዲ እታ ቤት ትምህርቲ ኣቶ ክብረኣብ ዳንኤል ብወገኑ፣ ዘካይድዎ ዘለዉ ጻዕሪ ቀጻሊ እኳ እንተኾነ፣ እኹል ብዘይምዃኑ፣ ዘይተጻፈፈ መስርሕ ህንጻ እታ ቤት ትምህርቲ ናይ ምጽፋፍ ጉዳይ ክሕሰበሉ ተላብዩ። ኣብ 1994 ብ92 ተምሃሮ ዝጀመረት ቤት ትምህርቲ መባእታን ማእከላይን ደረጃ ደጀን ኣንቶረ፣ ኣብዚ ዓመተ ትምህርቲ እዚ ን1660 ተምሃሮ ኣገልግሎት ትህብ ከም ዘላ ሰነዳታ የረድእ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደንጎሎ ፍግረ መሬት ብምክልኻል ጸጋታት ማይን ሓመድን ንምዕቃብን ዝተኸለለ ሕዛእቲ ንምስሳንን ዘካይድዎ ወፍራታት ኣድማዒ ውጽኢት ይርከቦ ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ዘካይድዎ ንጥፈታት ምዝላይ ኣብ ምርግጋእ ኣከባቢ ልዑል ኣበርክቶ ከም ዝገበረ ብምግላጽ፣ ኣብ ሰሙን ሰለስተ መዓልቲ እናወፈሩ ብዝለዓለ ይቕጽልዎ ከም ዘለዉ ኣብሪሆም። እቲ ዕዮ ብክኢላ ሕርሻ እናተመርሐ ኣብ ዝተጸንዐ ከባቢ ይካየድ ምህላዉ ብምሕባር ድማ፣ ቅድሚ ክራማት ባሕሪ ንኽዛዘም ጻዕርታቶም የሐይሉ ከም ዘለዉ ገሊጾም። ኣብ ምምሕዳር ከባቢ ደንጎሎ ዝርከብ ሃገራዊ ሕዛእቲ ብህዝቢ ብዝግበረሉ ሓለዋ ኣብ ጽቡቕ ከም ዝርከብ ወኪል ኤሪና ሓቢሩ። ሓረስቶት ንኡስ ዞባ እምኒ ሓይሊ ክራማት ቅድሚ ምጅማሩ ኣብ ግራውቶም ሳላ ዘካየድዎ ምልስላስ፣ ምጥቃም ባህርያዊ ድኹዒ፣ ከምኡውን ምዕቃብ ማይን ሓመድን ዘጠቓልል ንጥፈታት፣ ምስ ዝነበረ ሰናይ ክራማት ተደሚሩ ዘራእቶም ኣብ ጽቡቕ ኩነታት ከም ዝርከብ ገሊጾም። መሬት ከም ጻዕርኻያ እትህበካ ዝበሉ እቶም ሓረስቶት፣ ኣብ ኩሉ ዓይነታት ዘራእቲ ካብ ዝሓለፈ ዓመት ዝሓሸ እቶት ክረኽቡ ተስፋ ከም ዘለዎም፣ ካብ ጸያቕ ማዕጺድ ንምድሓን ድማ ዝነቐጸ ኣብ ምእካብ ከም ዝርከቡ ሓቢሮም። ኣብቲ ንኡስ ዞባ ዝሕረስ መሬት 15,000 ሄክታር ምዃኑ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስቲ ዓመ፣ ዑደት ኣዝርእቲ ኣብ ርእሲ እቲ ኣብ ምህብታም ትሕዝቶ መሬት ዘለዎ ኣስተዋጽኦ፣ ካብ ባልዓት እውን ከም ዝከላኸል ኣብ ምምሕዳር ከባቢ ዓዲ መርከጃ ንዝተወስደ ተበግሶ ብምጥቃስ ብሰፊሑ ክዝውተር ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ከተማ ባሜንዳ፣ ሰሜናዊ ምዕራብ ካሜሩን ካብ ዝርከብ ኣሕዳሪ ቤት ትምህርቲ፣ ዛጊት መንነቶም ዘይተነጸረ ዕጡቓት ብውሕዱ 80 ተማሃሮን ዳይሬክተር ዝርከቦም ሰለስተ ሰባትን ከም ዝጨወዩ ማዕከናት ዜና ኣቃሊሐን። ሰራዊት ካሜሩን ነቶም ተማሃሮ ንምንዳይን ፈጸምቲ ናይቲ ገበን ንምሓዝን ሰፊሕ ወፍሪ የካይድ ከም ዘሎ ሰብ መዚ ጸጥታ ሓቢሮም። እቶም ዛጊት ደሃዮም ዘይተረኽበ ተማሃሮ ካብ 10 ክሳብ 14 ዓመት ዝዕድሚኦም ምዃኖም ዝገልጹ እቶም ሰብ መዚ፣ መብዛሕትኦም ነበርቱ ተዛረብቲ ቋንቋ እንግሊዝ ዝኾኑ፣ ሰሜናዊ ምዕራብን ደቡባዊ ምዕራብን ካሜሮን ንምንጻል ከም ዝቃለሱ ብዝግለጹ ዕጡቓት ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ዝሕብሩ ዘለዉ። ብሓደ ካብቶም ዕጡቓት ጨወይቲ ዝተወስደ ተንቀሳቓሲ ስእሊ ብመንገዲ መርበባት ሓበሬታ ተዘርጊሑ ከም ዘሎ ዘቃልሓ ማዕከናት ዜና፣ ኣብ ተንቀሳቓሲ ስእሊ እቶም ቆልዑ ንምንጻል እቲ ዞባ ብዝንቀሳቐሱ ዕጡቓት ከም እተጨውዩ እዮም ዝሕብሩ። ሃይማኖታውያን መራሕቲ ካሜሮን ብወገኖም ነቲ ጭውያ ምስ ዝፈጸሙ ዕጡቓት ርክብ ከም ዘካየዱ ብምጥቃስ፣ እቶም ቆልዑ ብሰላም ዝልቀቕሉ መንገዲ ንምንዳይ ይጽዕሩ ከም ዘለዉ ገሊጾም። ቋንቋ እንግሊዝ ንዝዛረብ ክፋል ካሜሮን ንምንጻል ከም ዝቃለሱ ዝገልጹ ዕጡቓት፣ ኣንጻርቲ ብቋንቋ ፈረንሳ ዝወሃብ ትምህርቲ ዝዓለመ ዘመተታት ከቃልሑ ምጽንሖም እዩ ዝግለጽ። ግዝኣት ጀርመን ዝነበረት ካሜሩን፣ ድሕሪ ምዝዛም ካልኣይ ኲናት ዓለም፣ 80 ሚእታዊት ካብ መሬታ ኣብ ትሕቲ ግዝኣት ፈረንሳ፣ ዝተረፈ 20 ሚእታዊት ድማ ኣብ ትሕቲ ግዝኣት ብሪጣንያ ከም ዝኣተወ ዝሕብሩ ጸብጻባት፣ መግዛእታዊ ሓድጊ ንሰላም እታ ሃገር ዘሪግዎ ከም ዘሎ የነጽሩ። ሽበራዊ ጉጅለ ጣሊባን ሎሚ 6 ሕዳር ኣብ ኣፍጋናዊ ኣውራጃ ፋራሕ ብዘካየዶ መጥቃዕቲ ብውሕዱ 30 ወተሃደራት እታ ሃገር ከም ዝቐተለ ኣፍሊጡ። በቲ ምስ ኢራን ኣብ ዘዳውብ ከባቢ ዘካየዶ መጥቃዕቲ ዓሰርተታት ከም ዝቖሰሉን መዓስከር ሰራዊት ኣፍጋኒስታን ከም እተቖጻጸርዎን እውን ተገሊጹ ኣሎ። ይኹን እምበር ኣዘዝቲ ሰራዊት ኣፍጋኒስታን በቲ መጥቃዕቲ 20 ወተሃደራት ከም እተቐትሉ ብምጥቃስ ብጣሊባን ዝተዋህበ ቁጽሪ ኣሉታዊ ምላሽ ሂቦምሉ። እቲ ስርሒት ኣብቲ ከባቢ ንዝካየድ ጽዑቕ ንግዳዊ ምንቅስቓስ ብኣሉታ ከም ዝጸለዎ ናይ ቀረባ ተዓዘብቲ ሓቢሮም። ጣሊባን ትማሊ 5 ሕዳር ኣብ ኣውራጃ ቃዝኒ ብዘካየዶ መጥቃዕቲ ብውሕዱ 13 ወተሃደራት ኣፍጋኒስታን ከም ዝቐተለ ምግላጹ ጸብጻባት የረድኡ። ንሰፊሕ ከባቢ ኣፍጋኒስታን ተቖጻጺሩ ምህላዉ ዝግለጽ ጣሊባን ኣብ ዘተ ክኣቱ ካብ መንግስቲ ንዝቐረበሉ ተደጋጋሚ ጻውዒት ከም ዝነጸጎ ይፍለጥ። እቲ ሽበራዊ ጉጅለ ኣብታ ሃገር ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ንዘተ ቅሩብ ከም ዘይኮነ እዩ ዝሕብር። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ሰላም፣ ከመይ ጸኒሕኩም ክቡራት ሰማዕትና? ዕለታዊ ዜና ስፖርት እንሆ። ኣብ ከተማ ምጽዋዕ ንዝኽሪ ገዳይም ተቐዳደምቲ ብሽክለታ ንሰለስተ ሰናብቲ ዝቕጽል ውድድራት ተሰሪዑ። ብፈደሬሽን ቅድድም ብሽክለታ ንኡስ ዞባ ምጽዋዕ ዝተወደበ ብምኽንያት ንዝኽሪ ዝሓለፉ ገዳይም ተቐዳደምቲ ብሽክለታ ንምዝካር ንሰለስተ ሰናብቲ ዝቕጽል ኣርባዕተ ዲቪዥናት ናይ ህጻናት፣ ማእከሎት፣ ደቂ ኣንስትዮን ዓበይትን ዝሳተፉ ውድድራት ይካየድ ኣሎ። እቲ ብሰንበት 4 ሕዳር ዝፈልም ቀዳማይ መድረኽ 20 ዙርያ ዝሸፈኑ ህጻናት ኣብ ሰዓት 27 ኪሎ ሜተር እናተሓንበቡ ኣብ ዘካየድዎ ህልኽ ዝመልኦ ጸወታ፣ ተቐዳዳማይ ሚልክያስ ዳዊት ንኹሎም ተወዳደርቲ ብዙርያ ብምግላፍ ናይቲ ውድድር ተዓዋቲ ብምዃን 22 ነጥቢ ክሓፍስ ክኢሉ። ቀጺሎም ውድድሮም ዘካየዱ ናይ ካልኣይ ዲቪዥን ተቐዳደምቲ እዮም። ኣብቲ 25 ዙርያ ዝነበሮ ውድድር ቀዳማይ ሳሙኤል ይሕደጎ፣ ካልኣይ ሴም ኣኽሊሉ፣ ሳልሳይ ሃኒባል ኣታኽልቲ ብምዃን ዕዉታት ኮይኖም። ቀጺለን 10 ዙርያ ዝሸፈና ተቐዳደምቲ ደቂ ኣንስትዮ ኮይነን፣ ቀዳመይቲ ኣርያም ብርሃነ፣ ካልኣይቲ ሊድያ ረዳእ፣ ሳልሰይቲ ሳሮን ዳንኤል ብምዃን ተዓወትቲ ኮይነን። ኣብ መወዳእታ ድማ ኩሉ ኣፍቃሪ ስፖርት ከተማ ምጽዋዕ ብዓቢ ሃንቀውታ ዝጽበዮ ዝነበረ ውድድር ቀዳማይ ዲቪዥን ኣብ መንጎ ተቐዳደምቲ ከተማ ምጽዋዕን ጊንዳዕን ተኻይዱ። እዞም ተቐዳደምቲ 35 ዙርያ ማለት 59.5 ኪሎ ሜተር እዩ ተመዲብሎም። ኣብ መወዳእታ 10 ዙርያ ክተርፎ እንከሎ ተቐዳዳማይ ከተማ ምጽዋዕ መዋእል ቴድሮስ ንኹሎም መወዳድርቱ ብዙርያ ብምግላፍ ውድድሩ ብዓወት ዛዚሙ። መዋእል ቴድሮስ ካብ ካልኣይ ዲቪዥን ዝሓለፈ ኮይኑ ብዘርኣዮ መሳጢ ጸወታ ካብ ኣፍቀርቲ ስፖርታ ከተማ ዓቢ ኣድናቖትን ናእዳን ከተርፍ ክኢሉ እዩ። ካልኣይ መድረኽ ዝመጽእ ሰንበት 11 ሕዳር ክቕጽል ምዃኑ ፈደሬሽን ቅድድም ብሽክለታ ከተማ ምጽዋዕ ይሕብር። ግጥማት ፕሪምየር ሊግ እንግሊዝ ትማሊ ምሸት ቀጺሉ ምስዩ፣ ሃደርስፊልድ ድማ ፈላሚ ናይ ሊግ ዓወት ኣመዝጊባ። ኣብዚ ኣንጻር ፉልሃም ዘካየደቶ ጸወታ ሃደርስፊልድ ቲሞቲ ፎሱ መንሳህ ናብ ገዛእ ልዳቱ ብዘቑጸራ ሸቶ እያ 1-0 ንምዱብ ግዜ ዛዚማቶ። ኩለን ክለባት ፕሪምየር ሊግ 11 ጸወታታት ኣብ ዘካየዳሉ ሃደርስፊልድ በዛ ዓወት ተደጊፋ ብሽዱሽተ ነጥቢ ኣብ ቦታ ምምላስ ደረጃኣ ናብ መበል 18 ኣመሓይሻ ኣላ። እንተ እታ ኣብዚ ወቕቲ ናብ ፕሪምየር ሊግ ድሕሪ ምድያባ ዓቢ ወፍሪ ብምግባር ተጻወትቲ ዘሰጋገረት ፉልሃም ግን ብሓሙሽተ ነጥቢ ዳሕረዋይ ደረጃ ሰሌዳ ፕሪምየር ሊግ ሒዛ ትርከብ። ግጥማት ላሊጋ ስጳኛ እውን ትማሊ ኣብ መንጎ ኤስፓኞልን ሪያል ሶሴዳን ቀጺሉ ምስዩ፣ ዓወት ዘመዝገበት ኤስፓኞል ድማ ኣብ ልዕሊ መራሒት ዘላ ባርሴሎና ጸቕጢ ፈጢራ። ኣብ ሜዳ ዝገጠመት ኤስፓኞል ቅድሚ ዕረፍቲ ብመንገዲ ቦርጃ ኢግለሲያስ ብዘመዝገበታ ሸቶ እያ ዓወታ ክውን ጌራቶ። ኣብ ወርሒ ሰነ ንካታሎኛዊት ክለብ ኤስፓኞል ክዕልም ዝጀመረ ሩቢ፣ እታ ጋንታ ኣብ 11 ናይ ሊግ ጸወታታት 21 ነጥቢ ኣኪባ ብሰለስተ ነጥቢ ካብ ባርሴሎና ትሒታ ካልኣይ ደረጃ ሰሌዳ ላሊጋ ንኽትሕዝ ኣበርክትኡ ዕዙዝ ከም ዘሎ ይግለጽ። ኣብ 10 ጸወታታት ዓወት ርሒቋ ዘሎ ቢልባኦ ብወገና መበል 17 ደረጃ ተሰሪዓ ኣላ። ናይ ምድብ ግጥማት ቻምፒየንስ ሊግ ኤውሮጳ ሎሚ ምሸት ቀጺሉ ከምስዩ። ሊቨርፑል ኣንጻር ሬድ ስታር ቤልግሬድ ኣብ ተካይዶ ግጥም ናይ ክንፊ ኣጥቃዓይ ሊቨርፑል ሻኪሪ ከም ዘይትጻወት ይግለጽ። ምስ ባየር ሙኒክ ቅድሚ ሕጂ ተዓዋቲ ቻምፒየንስ ሊግ ኤውሮጳ ዝኾነ ጀርዳን ሻኪሪ መበቆሉ ኣብታ ቅድም ከም ኣካል ኣውራጃ ሰርቢያ ዝነበረት ኮሶቮ እዩ። ምትእትታው ወተሃደራት ኔቶ ብዘስዓቦ ግጭት ኮሶቮን ሰርቢያን ክሳብ 1999 ኣብ ኲናት ከም ዝተጸምዳን ኣብ 2008 ግን ኮሶቮ ናጽነታ እኳ እንተኣወጀት ብሰርቢያ ግን ኣፍልጦ ክትረክብ ከም ዘይከኣለት ይግለጽ። ስለዚ ድማ ቅርሕንቲ ናይዘን ሃገራት ክሳብ ሎሚ ክዓርፍ ኣይከኣለን። ብተወሳኺ ኣህጉራዊ ማሕበረሰብ ዓለም እውን ንናጽነት ኮሶቮ ኣፍልጦ ንምሃብ ክሳብ ሎሚ ከም ዘይወሰነ ይጥቀስ። ላዕለዋይ ተጸዋዒ ኩዕሶ እግሪ ፊፋ ኣብ ዓንቀጽ 10 ኣስፊርዎ ብዘሎ ስርዓት ዝኾነት ኣባሉ ናጽነታ ብኣህጉራዊ ማሕበረሰብ ዓለም ኣፍልጦ ዝረኸበት ክትከውን ዝብል ስለ ዝኾነ ኮሶቮ እንትርፎ ናይ ምሕዝነት ዝኾነ ኣህጉራዊ ጸወታታት ከተካይድ ኣይተፈቕደላን ዘሎ። ስለዚ ድማ እዮም ኣከፋፋሊ ኣርሰናል ግራኒት ጃካን ሻኪርን ምስ ስዊዘርላንድ ክጻወቱ ዝግደዱ። ሻኪሪ ስዊዘርላንድ ኣንጻር ሰርቢያ ኣብ ዝነበራ ናይ ሎሚ ዓመት ግጥም ዋንጫ ዓለም ሸቶ ድሕሪ ምምዝጋቡ ሓጎሱ ንምጽምባል ምስዚ ኣቐዲሙ ዝተጠቕሰ ፖለቲካዊ መልእኽቲ ዝነበሮ ምልክት ብኢዱ ድሕሪ ምግባሩ ብፊፋ 10,000 ስዊስ ፍራንክ ተቐጺዑ ነይሩ እዩ። ሰርቢያዊት ክለብ ሬድ ስታር ቤልግሬድ ኣብቲ ኣብ ስታዲዩማ ራጆክ ሚቲሽ ንሊቨርፑል እተእንግደሉ ግጥም ህላዊ ሻኪሪ ዕግርግር ከይፈጥር ብምባል ድማ እዩ ኣሰልጣኒ የርገን ክሎፕ ኣብ እንግሊዝ ክገድፎ መሪጹ ዘሎ። ኣብዚ ግጥም ዴጀን ሎቭረንን ናቢ ኬይታን ናብ ጸወታ ክምለሱ ምዃኖም ሊቨርፑል ደልዲላ ክትቀርብ እያ። እንተ ጆርዳን ሄንደርሰንን ናትናኤል ክሌይንን ግን ዝኾነ ኣገልግሎት ኣይክህልዎምን እዩ። ሊቨርፑል ኣብ ቀዳማይ እግሪ ንሬድ ስታር 4-0 ክትረትዓ ሻኪሪ ተሰሊፉ ነይሩ እዩ። ሊቨርፑል ንሳልሳይ ምድብ ጎባልል ክለባት ኤውሮጳ ብ6 ነጥቢ ትመርሖ ኣላ። ኣብዚ ግጥም ምዕዋት ድማ ናብ ዝቕጽል መድረኽ ንምስጋር ዋሕስ ክኾና እዩ። ፈረንሳዊት ክለብ ፒኤስጂ ኣንጻር ኢጣልያዊት ክለብ ናፖሊ ዘካየዶ ጸወታ ካልእ ልዑል ኣቓልቦ ዝወሃቦ እዩ። ናፖሊ ካብ ሊቨርፑል ብ1 ነጥቢ ድሒራ፣ ካብ ፒኤስጂ ድማ ብ1 ነጥቢ ልዒላ ካልኣይ ደረጃ ሳልሳይ ምድብ ሒዛ ትርከብ። ካብ 2011 ክሳብ 2013 ንፒኤስጂ ዝዓለመ ካርሎ ኣንቸሎቲ፣ ኬልያን ኤምባፐን ኔይማርን ኣብዚ ግጥም ንመስመር ምክልኻል ጋንቱ ኣብ ጽዑቕ ስራሕ ክጸምዱ ከም ዝኽእሉ ኣሚቱ ኣሎ። ኢንተር ሚላን ንባርሴሎና ዓዲማ ኣብ ተካይዶ ጸወታ ዓወት ምስ ተመዝግብ ናብ ዝቕጽል መድረኽ ናይ ምዝላል ዕድል ክኽፈተላ ይኽእል እዩ። ኣብ ቀዳማይ እግሪ ባርሴሎና 2-0 ምዕዋታ ኣይርሳዕን። ድሒሩ ኣብ ዝሰዓበ ናይ ሰሪኣ ግጥማት ግን ኢንተር ንላዚዮ 3-0፣ ንጆኖኣ ድማ 5-0 ብምስዓር ዝሓሸ ኩነተ ኣእምሮ ወኒና ነዚ ግጥም ክትኣትዎ እያ። 20 ጥቅምቲ ኣንጻር ሴቪያ ብዝገጠሞ ናይ ኢድ ማህረምቲ ካብ ጸወታ ርሒቑ ዝቐነየ ሊዮናል ሜሲ ምስ ደቂ ጋንትኡ ናብ ኢጣልያ ተጓዒዙ እኳ እንተሃለወ ናይ ምስላፍ ተኽእሎኡ ግን ርጉጽ ኣይኮነን። ኣብ ሰለስተ ዳሕረዎት ጸወታታት ሽዱሽተ ግዜ ኩዕሶን ሰኪዔትን ዘራኸበ ሉዊስ ሱዋረዝ ዋላ እውን ሜሲ ምስ ዘይስለፍ ንኢንተር ዘየቕስን ተጻዋታይ ኮይኑ ክቐርብ እዩ። ብዘይካዚ ሎሚ ካብ ዝተሰርዑ መደብ ጸወታታት ሞናኮ ኣንጻር ክለብ ብሩግ፣ ቶተንሃም ኣንጻር ፒኤስቪ፣ ኣትሌቲኮ ማድሪድ ምስ ቦሩስያ ዶርትመንድ፣ ፖርቶ ኣንጻር ሎኮሞቲቭ ሞስኮ፣ ሻልከ ድማ ምስ ጋላታ ሳራይ ክጻወታ እየን። ናይ ቅድም ኣሰልጣኒ ኣርሰናል ኣርሰን ቨንገር ንጄናሮ ጋቱሶ ብምትካእ ዓላሚ ኤሲ ሚላን ንምዃን ይሕሰብ ኣሎ፣ ብመሰረት ኣብ ፈረንሳ ዝርከቡ ጸብጻባት። እዚ ወዲ 69 ዓመት ፈረንሳዊ ኣብ ኣርሰናል ናይ 22 ዓመታት ዕድመ ምስልጣኑ ዝሓለፈ ወቕቲ ከም ዘኽተመ ኣይርሳዕን። ቅድሚ ሕጂ ድማ ኣብ ወርሒ ጥሪ 2019 ናብ ስራሕ ምስልጣን ክምለስ ከም ዝኽእል ኣሚቱ ነይሩ እዩ። እዞም ኣቐዲሞም ዝተጠቕሱ ናይ ፈረንሳ ጸብጻባት ድማ ነዚ ምርኩስ ብምግባር እዮም ምስ ኤሲ ሚላን ይዘራረብ ምህላው ዝገልጹ። ኢጣልያዊት ክለብ ኤሲ ሚላን ኣብ ሰሪኣ 10 ነጥቢ ካብ መራሒት ዘላ ጁቬንቱስ ትሒታ ራብዓይ ተርታ ተሰሪዓ ትርከብ። እቲ ጸብጻብ ዋላ እኳ ብዛዕባ ህሉው ኣሰልጣኒ ጄናሮ ጋቱሶ ዝኾነ ሓበሬታ እንተዘይሃበ፣ ወነንቲ እታ ክለብ ዝመጽእ ወቕቲ ኣብ ቻምፒየንስ ሊግ ምስታፍ ከም ቀዳምነት ዝሰርዕዎ ምዃኖም ይገልጽ። እምበኣርከስ ክቡራት ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።